ኣይትጨነቁ ገሊኦም ኣብ ዝተወሰነ ግዜ ይጭነቁ ገሊና ድማ ብዘይ ምቁራጻም ጭንቀት ንነብር ሰባት ክንከውን ንኽእል ኢና ህይወት ላዕልን ታሕትን ሜዳን ጎልጎልን ዕምባባን እሾኽን ክረምትን ሓጋይን ዘለዎ በዓል ክልተ ገጽ ኩሉ ነገር ዘሕጉስ ኩሉ ነገር ዘሕዝን ኣይኮነን ህይወት ምስ ሓጎስን ሓዘንን ዝተመጣጠነት ወይ ዘረቕሎላው እያ ስለዚ ኣብ ህይወት ዘጨንቕ ነገር ዘጨንቖም ከም ዘለዉ ኩሉ ብዘይተጨበጠ ዝጭነቑን ኣለዉ ከምዚ እንተኾነ ከናበሉ ነቲ ዘይተጀመረ ዝውድኡ ንዘይተወልደ ቀቲሎም ንዘይተሸመ ዘውርዱ ኣብ ምብዕጋግ ዝርከቡ ምእመናን ኣዝዮም ብዙሓት እዮም ኣብ ውሽጢ ጭንቀት ንጭነቐሉ ነገር ብርግጽ ኣሎ ዲልና ምሕታት ኣገዳሲ ሓንቲ ሓፍቲ ብብርቱዕ ጭንቀት ተታሒዛ ትሳቐ ነበረት ናይ ጭንቀታ ምኽንያት ዝተባረኸ ሰብኣይ ስለ ዝነበራ እንተሞተን ንኸንታይ ክኸውን ዝብል ጭንቀት ድቃስ ከሊእዋ ትነብር ነበረት እቲ ዝገርም ንሳ ቀዲማቶ ክትመውት እዩ ኣብ ዓለም ከይሃለዉ ዝሞቱ ኣዝዮም ብዙሓት እዮም ጭንቀት ናይ መነባብሮ ደረጃ መሪጹ ዝመጽእ ኣይኮነን ካብ ዝገርም ዝበለጸ ካብቶም ብብዙሕ ሃብትን ስልጣንን ዘዕለቕልቑ ሰባት ናይ ጭንቀት ተጠቃዕቲ ምዃኖም እዩ ጭንቀት ነቲ በዓል ቤት ጥራይ ሃዊኹ ዝተርፍ ኣይኮነን ብምኽንያት ናይ ሓደ ሰብ ምርባሽ ሙሉእ ቤተሰብ ይርበሽ ብምኽንያት ሓንቲ ቤተሰብ ምርባሽ ድማ መላእ ከባቢ ይርበሽ ጭንቀት ናይ ምትሕልላፍ ባህሪ ስለ ዘለዎ ደቅና ናትና ምጭናቕ ብምርኣይ ንሳቶምን ፍርሓትን ኣብዚ ዓለም እዚኣ ዝሰጉን ይኾኑ ቆልዑት ካብ ቃልና ንላዕሊ ብተግባርና ስለ ዝመሃሩ ጭንቀትና ንዕኦም ዕረፍቲ ዘይብሎም ከም ዝኾኑ ይገብሮም ናይ መወዳእታ ሓይሎም ገይሮም ዝቆርጽዎ ወለዶም ክጭነቑ ብምርኣዮም ናይ መወዳእታ ፍርሓት ከም ዝኾኑ ይገብሮም ጭንቀት ብሰናይ ምርጫና ከም ንጣዓስ ይገብረና ንጭንቀትና መበገሲ ዝመረጽናዮ ሓዳር ከም ዝኾነ ክስምዓና ይጅምር በዚ ምኽንያት ሰበይቲ ንሰብኣያ ዝነበራ ፍቕሪ እንዳቐነሰ ክመጽእ ይጅምር ብግዴታ ምስሓቕ ዝገደደ ጭንቀት ከም ዝውስኽ ስለ ዝገብር ፍትሕ ከም ኣማራጺ ናይ ሰላም ጌርና ክንቆጽሮ ንጅምር ምኽንያቱ ግን እቲ ጭንቀት እምበር ሓዳር ኣይኮነን ብርግጽ ጭንቀት ንኹሉ ናይ ህይወት ክፋል ናይ ምጉዳል ዓቕሙን ኣለዎ ጭንቀት ዘለኒ ኣኽለኒ ካብ ዘይምባል ዝውለድ ሓደገኛ ሕማም እዩ ወዲ ሰብ ብባህሪኡ በቃቕ ስለ ዝኾነ ሓደ ነገር ክሰርሕ እንከሎ ካልእ ደስ ክብሎ ይጅምር ሓንቲ መኪና ክሕዝ እንከሎ ካልእ ይደሊ ነቲ ዘይደልዮ ንምርካብ ድማ ዓቕሙ ኣየፍቅደሉን እዩ ንምርካብ ግን ናይ ጭንቀት ዋጋ ይኸፍል ገዛ ክትርፍ ክብል ርእሱ ይሰን ገዛ ክውስኽ ክብል ሰላሙ ይቕንስ ናይ ሓደ ኣዚና ነፍቅሮ ፈታዊና ክንድቲ ብምሕማሙን ንሳቐዮ ኣብ ዕለተ ሞቱ ኣይፍርሐናን እዩ ቆራጽ ነገር ፈጺሙ ጽኑዓት ከም ንኸውን ይገብረና ክስቶ ከምዚ እንተኾይኑ እንታይ ክኸውን እየ ዘይኮነስ ሎሚ ክገብሮ ዝግባኣን እንታይ ክንብል ይግባእ